ኣብዚ ሰላምታና ተቐበሉ። ፍኖ ኤሪ ቲቪ ምክትታል ትርከቡ ዝኸርኩም ተዓዘብትና ከመይ ትውዕሉ? ሎም ረቡዕ 22 ጉንበት ፍርቂ መዓልቲ ፈራንስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። መራሕቲ ህዝባዊት ሪፓብሊክ ቻይናን ሪፓብሊክ ህንድን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ዞባ ጋሽ ባርካ ምኽንያት በዓል ናጽነት ያታዊ ስነ ጥበባዊ ውድድራት ብደረጃ ምምሕዳራት ከባቢ ተኻይዱ። ብምኽንያት በዓል ናጽነት ኣብ ከተማ መንደፈራ ኣብ ባህላዊ ምርኢት ማለት ኮንሰርት ቀሪቡ። ሰራዊት ፌደሬሽን ሩስያ ተጻብኦታት ሃገራት ምዕራብ ንምምካት ዝዓለመ ልምምድ ጀሚሩ። ኣባል ሃገራዊ ቁጠባዊ ውድብ ምትሕግጋዝ ሻንጋይ ዝምድናን ምዕባል ክጽዕራ ተሰማሚዐን። ቁጠባ ቻይና ኣብ ቀዳማይ ርብዒ 2024 ብ5.6 ሚእታዊት ከም ዝዓበየ ተገሊጹ። ዝርዝር ዜና። መራሕቲ ህዝባዊት ሪፓብሊክ ቻይናን ሪፓብሊክ ህንድን ብምኽንያት ጽምብል መበል 33 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግን ፕሬዚደንት ሪፓብሊክ ህንዲ ድራውባዲ ሙርሙን ብስም መንግስቶምን ህዝብታቶምን ኣብ ሰደድዎ መልእኽቲ፣ ኣብ መንጎ ሃገራቶምን ኤርትራን ዘሎ ምዉቕ ዝምድና ኣብ መጻኢ ከም ዝሰፍሕን ዝያዳ ከም ዝምዕብልን ዘለዎም ጽኑዕ እምነት ብምግላጽ፣ ንፕሬዚደንት ኢሳያስ ኣፈወርቂ ምሉእ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ራህዋን ዕቤትን ተመንዮም። ፕሬዚደንት ሺ ጂንፒንግ ኣብ መልእኽቱ፣ መንግስትን ህዝብን ኤርትራ ኣብ መትከላት ነጻ መስመር ጸኒዖም ኣብ ጎደና ምዕባለን ዳግመ ሕውየትን ንዝወስድዎ ዕቱብ ስጉምትታት ብምጥቃስ፣ ኤርትራ ኣንጻር ዕብለላን ፖለቲካ ሓይልን እተካይዶ ቃልሲ ኣብ ምውሓስ ኣህጉራዊ ፍትሓውነትን ፍትሕን ከምኡውን ምርግጋእ ዞባዊ ሰላምን ጸጥታን ኣገዳሲ ተራ ከም ዘለዎ ገሊጹ። ፕሬዚደንት ፒንግ ብተወሳኺ፣ ቻይናን ኤርትራን ዘማዕብልኦ ንሓበራዊ ረብሓ ዘገልግል ሕውነታዊ ዝምድናን ሓቀኛ ምትሕግጋዝን ኣብ መጻኢ ዝበለጸ ስትራቴጂካዊ ሽርክነት ንምፍጣር ምቹእ ባይታ ከም ዘጣጥሐ ኣረጋጊጹ። ኣብ ዞባ ጋሽ ባርካ ቅንያት በዓል ናጽነት ንምድማቕ ከምኡውን ያታዊ ስነ ጥበባዊ ትሕዝቶታት ንምፍታሽ ዝስነደሉ ኣብ ሃገራዊ መድረኻት ዝቐርበሉን ባይታ ንምጥጣሕ ዝዓለመ ውድድራት ብደረጃ ምምሕዳራት ከባቢ ተኻይዱ። ወኪል ኤሪና ቀዳዊ ተወልደ ዝለኣኾ ጸብጻብ ስቲፋኖስ ግርማይ ከቕርቦ እዩ። ኣብ ዞባ ጋሽ ባርካ ብምኽንያት በዓል ናጽነት ብክፍሊ ባህልን ስፖርትን ዝተወደበ ያታዊ ስነ ጥበባዊ ውድድራት ብደረጃ ምምሕዳራት ከባቢ ተኻይዶም። ኣብቲ ኣብ ንኡሳን ዞባታት ጎልጅ፣ ተሰነይ፣ ፎርቶ ሳዋ፣ ሃይኮታ፣ ጎኘ፣ ባረንቱ፣ ሞጎሎ፣ ድገ፣ ሰልዓ፣ ከርከበት፣ ኣቆርደት፣ መንሱራን ሻምብቆን ዝተወደበ መደብ ንያታዊ ትልሂትን ደርፍታትን ብሄራት ኩናማ፣ ናራ፣ ብዳዌት፣ ትግረ፣ ራሻይዳን ሳሆን ዘንጸባርቕ ትሕዝቶ፣ ከምኡውን ንጅግንነትን ባህላዊ ክብርታትን ዝገልጽ ያታዊ ግጥምታት ቀሪቦም። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ፣ እቲ መደብ ብቐንዱ ዘይተበርበረ ያታዊ ስነ ጥበባዊ ትሕዝቶታት ብምፍታሽ ዝስነደሉን ኣብ ሃገራዊ መድረኻት ዝቐርበሉን ባይታ ንምጥጣሕን ቅንያት ናጽነት ንምድማቕን ዝዓለመ ከም ዝኾነ ሓቢሮም። ኣመሓዳሪ ዞባ ኣምባሳደር መሓሙድ ዓሊ ሑሪ ብወገኑ፣ ምምሕዳራት ከባቢ ኣብ ውሽጠን ዘሎ ዘይተዳህሰሰ ያታዊ ባህሊ ብሓፈሻ ንጅግንነት ዘመጉስን ንልምዓትን ሓባራዊ ዕዮን ዝጉስጉስን ትሕዝቶ ድማ ብፍላይ ዘንጸባርቕ ያታዊ ትልሂት፣ ደርፍን ግጥምን ብምቕራበን ንዕቑር ባህላዊ ጸጋታት ዞባ ዘጉልሕ ብምዃኑ ብዝሓየለ ክስርሓሉ ኣተሓሳሲቦም። ኣብ መወዳእታ ብደረጃ ምምሕዳራት ከባብን ውልቅን ዝተዓወቱ ሽልማት ተዓዲሎም። ብምኽንያት ጽምብል ናጽነት ብ7 ጉንበት ዝተኸፍተ ቅነ ናጽነት ኣብያተ ትምህርቲ ዞባ ማእከል ብ20 ጉንበት ተዛዚሙ። ኣብዚ ትርጉም ናጽነትን ስለኣ ዝተኸፍለ ዋጋ ብዘጉልሕ ትምህርታዊ፣ ስነ ጥበባዊ፣ ባህላውን ካልእን ትሕዝቶታት ዝማዕረገ ቅነ ካብ መዋእለ ህጻናት ክሳብ ካልኣይ ደረጃ ዝርከባ 256 ኣብያተ ትምህርቲ ተሳቲፈን። ቅነ ናጽነት ኣብያተ ትምህርቲ ኣብ ምድማቕ መደባት ጽምብል ናጽነትን ምስግጋር ታሪኽን ክብርታትን ዘለዎ ኣስተዋጽኦ ብቐሊል ከም ዘይግመት ወለድን ወደብትን ይገልጹ። እዚ ከምዚ ኢሉ እንከሎ፣ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብምኽንያት ጽምብል ናጽነት ብ20 ጉንበት ኣብ ቀጽሪ ናይቲ ኮሌጅ ዝተፈላለየ መሰናድኦታት ወዲቡ። ዲን ናይቲ ኮሌጅ ዶክተር የማነ ስዩም ኣብ ዘስምዖ ቃል፣ ዕለተ ናጽነት ርዝነት ናይቲ ዝተኸፍለ መስዋእትነት ብምዝካር፣ ሕድሪ ሰማእታት ብግብራዊ ስራሕ ንምትግባር ቅሩብነትና ዳግማይ እንረጋግጸላ ከም ዝኾነት ገሊጹ። ብተመሳሳሊ ምኽንያት በዓል ናጽነት ኣብ ከተማ መንደፈራ ዓቢ ባህላዊ ምርኢት ኮንሰርት ክቐርብ እንከሎ፣ ጉጅለ ባህሊ ንስሪ ናይ እዚ ምብራቕ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ዑደት ፈጺማ። ወኪላት ኤሪና ሸዊት ገብረ ብርሃንን ጎስጓስን ሓበሬታን እዚ ምብራቕ ዝለኣኹ ትሕዝቶ መልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ብምኽንያት በዓል ናጽነት 15 ገዳይምን መንእሰያትን ስነ ጥበበኛታት ዝተሳተፍዎ ዓቢ ባህላዊ ምርኢት ኮንሰርት ብ20 ጉንበት ኣብ ከተማ መንደፈራ ቀሪቡ። ኣብቲ ብኣሽሓት ዝቑጸር ህዝቢ ዝተዓዘቦ ምርኢት፣ ኣብ ውድድር ግጥሚ ዝሳተፉ ዘለዉ ካብ 12 ንኡስ ዞባታት ዝተወከሉ ገጠምቲ ንናጽነት ዝምልከት ግጥምታት ኣቕሪቦም። ብዘይካዚ ካብ ንኡስ ዞባታት መንደፈራ፣ ዓዲ ዃላን ድባርዋን ዝመጹ 28 ሰኣልቲ ዝተሳተፍዎ ውድድር ቅብኣ ብ19 ጉንበት ክካየድ እንከሎ፣ ካብ 16 ጉንበት ዝጀመረ ምርኢት ቆልዑ ብልዑል ተሳትፎ ኣብያተ ትምህርቲ ይቕጽል ከም ዘሎ ወኪል ኤሪና ሓቢራ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ጽምብል ናጽነት ንምምዕራግ ብ16 ጉንበት መኣዲ ስነ ጥበብ ተኻይዱ። ኣብቲ ጉጅለ ባህሊ ሃማመተኤ ንኡስ ዞባን ክፍለ ሰራዊት 11ን ብዘቕረብኦ ምርኢት ዝተሰነየ መደብ፣ 25 ግጥምታት ብቋንቋታት ትግርኛ፣ ሳሆን ትግረይትን ቀሪቡ። ብኻልእ ወገን፣ ጉጅለ ባህሊ ንስሪ ናይ እዚ ምብራቕ ኣብ ዝተፈላለየ ከባቢታት ዞባታት ደቡባውን ሰሜናውን ቀይሕ ባሕሪ ንህዝብን ሰራዊትን ምርኢት ኣቕሪባ። እቲ ንታሪኽን ጅግንነትን ህዝቢ ኤርትራ፣ ከምኡውን ንባህሉን ኣቃውምኡን ዝገልጽ ስነ ጥበባዊ ዕዮ፣ ደርፍታት፣ ድራማን ትልሂትን ዘጠቓለለ እዩ። እቲ ብምኽንያት ጽምብል ናጽነት ካብ 16 ሚያዝያ ዝተወደበ ምርኢት፣ ዛጊት ኣብ ረሓይታ፣ ኪሎማ፣ ኣቦ፣ ጊብዶ፣ 37፣ ደባይ ሲማ፣ በይሉል፣ ዕዲ፣ ኣፋምቦ፣ ጢዖ፣ ማርሳ ፋጥማ፣ ገልዓሎ፣ ዓዳይቶን ባዳን ቀሪቡ ኣሎ። ዞባ ደቡብ ንኡስ ዞባታት ጸሮናን ድባርዋን፣ ኣብ ደቡባዊ ቀይሕ ባሕሪ ድማ ኣብ ንኡሳን ዞባታት ዓሰብን ዶብ ደንካልያን ኣብ ጎዳእቲ ልምድታትን ሳዕቤናቶም ዘተኮረ ኣስተምህሮታት ተዋሂቡ። እቲ ንዝተፈላለዩ ኣካላት ሕብረተሰብ ዝተዋህበ ኣስተምህሮታት ኣብ ምብራህ ጠንቅን ሳዕቤናትን መርዓ ትሕቲ ዕድመ፣ ክሽቦ ደቂ ኣንስትዮ፣ ምኽላዕ ዓንቀር፣ ምኽላሕ፣ ማሕጎማ፣ ምትኮሳ፣ ግጉይ ፍወሳ መንሽሮን ጥረታትን፣ ከምኡውን ካልኦት ሃሰይቲ ልምድታት፣ ብቐንዱ ድማ ኣብ ከቢድ ጥዕናውን ስነ ኣእምራውን ሳዕቤናት ዘተኮረ እዩ። ብ19 ግንቦት ኣብ ንኡስ ዞባ ድባርዋ ኣብ ዝተኻየደ ዓውደ ዘተ፣ ሓላፊ ቤት ጽሕፈት ጥዕና ነርስ ሲራክ ደባስ፣ ጎዳእቲ ልምድታትን ባህላዊ ፈወሳታትን ንምውጋድ ብደረጃ ሃገር ንዝካየድ ዘሎ ጻዕሪ ብምጥቃስ፣ ንምጥፍኡን ደግሲ ከየጋጥምን ኣብ ንቕሓት ዘተኮረ መደባት ምትግባር ኣገዳሲ ከም ዝኾነ ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጸሮና ኣብ ዝተዋህበ ኣስተምህሮ፣ ሓላፊ ኣገልግሎት ጥዕና ነርስ ኣኽሊሉ ዮሃንስ፣ ርድኢት ሕብረተሰብ ኣብ ጎዳእቲ ልምድታትን ባህላዊ ፈወሳን ንምስፋሕ ዝካየድ ጎስጓሳት ክሕይልን ጽዑቕ ምክትታል ክግበርን ምእንቲ፣ ክሳብ ዓድታት ዝወረዳ ኮሚቴታት ቆይመን ይነጥፋ ከም ዘለዋ ሓቢሩ። ኣብ ዓሰብን ዶብ ደንካልያን ድማ ኣይፋል ንኽሽቦን መርዓ ትሕቲ ዕድመን ንምእዋጅ ተራ ናይ ኩሉ ኣካል ሕብረተሰብ፣ ብቐንዱ ድማ ናይ ተማሃሮን ወለድን ክዓዝዝ ጸዊዑ። ተሳተፍቲ ኣብ መወዳእታ፣ እቲ ኣስተምህሮታት ብዝሰፍሐ መልክዑ ክወሃብ ብምልባው፣ ኣብ ልዕሊ ገበነኛታት እውን ተሪር ስጉምቲ ክውሰድ ተማሕጺኖም። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ሰራዊት ሩስያ ተጻብኦታት ሃገራት ምዕራብ ንምምካት ዝዓለመ ታክቲካዊ ኒውክሌሳዊ ኣጽዋር ዘጠቓልል ልምምድ ብ21 ግንቦት ጀሚሩ። እዚ ብትእዛዝ ፕረዚደንት ቭላድሚር ፑቲን ዝካየድ ዘሎ ንሳልስቲ ዝቕጽል ልምምድ ልኡላውነት ሩስያ ንምውሓስ ኣገዳሲ ምዃኑ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ኣብዚ ኣቐዲሙ ካብ ዝተኻየደ ልምምዳት ዝተፈለየ ምዃኑ ዝግለጽ ዘሎ ልምምድ ዝተራቐቑ ሚሳይላት ክፍተኑ ምዃኖም እቲ ሚኒስትሪ ወሲኹ ሓቢሩ። እዚ ልምምድ እዚ ቀዳማይ መድረኽ ምዃኑ ብምሕባር፣ ካልኣይ መድረኽ ኣብ ቀረባ መጻኢ ከም ዝስዕብ እውን ኣረዲኡ። ፈረንሳ ትርከበን ገለ ኣባል ሃገራት ኔቶ ናብ ዩክሬን ሰራዊት ክልእኻ ከም ዝኽእላ ድሕሪ ምእማተን፣ ነቲ ውጥን ዝኾነነት ሩስያ ክመጽእ ንዝኽእል ስግኣት ንምምካት ወታደራውን ጸጥታውን ምንቅስቓሳታ ከም እተሐይል ገሊጻ ኣላ። ምስፍሕፋሕ ኔቶ ወታደራዊ ዓቕማ ብዓይነትን መጠንን ክብ ከተብሎ ከም ዝደፋፍኣ ትገልጽ ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይላት ዘጠቓለለ ዘመናዊ ኣጽዋር ናብ ዕጥቃ ከም ዝጸንበረት ይፍለጥ። ብዘይካዚ፣ ኣብ ጎረቤት ሃገር ቤላሩስ ኒክሌሳዊ ኣጽዋር ከም ዘዋደደት ጸብጻባት ይሕብሩ። ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ኩሉ መዳያዊ ዝምድነአን ንምምዕባል ክጽዕራ ተሰማሚዐን። እቲ ስምምዕ ዝተበጽሐ ሚኒስተራት ጉዳያት ወጻኢ ናይተን ሃገራት ብ21 ጉንበት ኣብ ካዛኪስታናዊት ከተማ ኣስታና ኣብ ዘካየድዎ ርክብ እዩ። ትሽዓተን ኣባል ሃገራት ኣብ ምድንፋዕ ንግዲ፣ ቱሪዝምን ወፍርን ከም ዝተሓጋገዛ ኣብቲ ርክብ ኣነጺረን። ብዘይካዚ ዞባውን ዓለማውን ጸጥታ ንምውሓስ ብሓፈሻ፣ ሽበራ ንምቅላስ ድማ ብፍላይ ከም ዝተሓባበራ ኣፍሊጠን ኣለዋ። ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ዝመጽእ ወርሒ ሓምለ ኣብ ከተማ ኣስታና ዋዕላ መራሕቲ ከካይዳ መደብ ኣለወን። ኣብ 2001 ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ ንህዝባዊት ሪፓብሊክ ቻይና፣ ሩስያ፣ ህንዲ፣ ኢራን፣ ፓኪስታን፣ ካዛኪስታንን ኡዝቤኪስታንን ኪርጊስታንን ታጃኪስታንን ይሓቁፍ። ቁጠባ ህዝባዊት ሪፓብሊክ ቻይና ኣብ ቀዳማይ ርብዒ ናይዚ ዓመት እዚ ናይ 5.6 ሚእታዊት ዕቤት ከም ዘመዝገበ ስታስቲካዊ ጸብጻባት ሓቢሮም። እቲ ገስጋስ ካብቲ ኣቐዲሙ ዝተገመተ ብ0.3 ሚእታዊት ክብ ከም ዝበለ፣ እዚ ድማ ቻይና ኣብዚ ዓመት እዚ ዝሓሸ ዕቤት ከተመዝግብ ከም ትኽእል ዘእንፍት ምዃኑ ተገሊጹ። መሰረቶም ጸብጻባት ኢንዱስትሪያዊ እቶት ቻይና ብልዕሊ 6 ሚእታዊት፣ ሕርሻዊ ድማ ብኣስታት 4 ሚእታዊት ከም ዝዓበየ ተፈሊጡ ኣሎ። ኣብ ዝሓለፈ ኣርባዕተ ኣዋርሕ መጠን ሰደድ ቻይና እወታዊ ገስጋስ ከም ዘርኣየ እውን ንግዳዊ ጸብጻባት ይሕብሩ። ህዝባዊት ሪፓብሊክ ቻይና ዝሓለፈ ሸውዓተ ዓመታት ብደረጃ ዓለም ዝለዓለ ንግዳዊ ምልውዋጥ ከም ዘካየደት ይፍለጥ። ኣብ ቁጠባዊ ጥራይ ዘይኮነ፣ ኣብ ወተሃደራዊ፣ ጠፈራዊ፣ ቴክኖሎጂካውን ካልእን ጽላታት እውን እወታዊ ገስጋስ ተመዝግብ ከም ዘላ እዩ ዝሕበር። ኣብ ዝሓለፈ ሳልስቲ ኣብ ክፍለ ሃገር ፕላቲዩ ናይጀርያ ኣብ ዝተኻየደ ቀቢላዊ ምትፍናን ዘስዓቦ መጥቃዕቲ ልዕሊ 40 ሰባት ከም ተቐትሉ ተቓሊሑ። በቲ ፍጻመ ዓሰርተታት ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ናይጀርያ ሓቢሮም ኣለዉ። መንግስቲ ናይጀርያ ኣብታ ክፍለ ሃገር ብዝፍጸም ዘሎ ተደጋጋሚ መጥቃዕትታትን ግጭታትን ኣቐዲሙ ሰዓታት እቶ እቶ ከም ዝኣወጀ ዝዝከር እዩ። ኣብታ ክፍለ ሃገር ኣብ መጀመርያ ወርሒ ናይ 2024 ምስ ዝተፈጸመ መጥቃዕቲ ህይወት 140 ሰባት ከም ዝጠፍአ ጸብጻባት የረድኡ። ሰሜናዊ ክፋል ናይጀርያ ሕልፊ ካልእ ከባቢታት ናይታ ሃገር ጸጥታውን ወተሃደራውን ቅልውላው ኣጋጢምዋ ከም ዘሎ ናይ ቀረባ ተዓዘብቲ ይጠቕሱ። እስራኤል ነበርቲ ቓዛ ካብ ሰለስተ ርብዒ ስፍሓት ናይቲ ወሽመጥ ክወጹ ምእዛዙ ጠንቂ ዝኸፍአ ሰብኣዊ ቅልውላው ኮይኑ ከም ዘሎ ተቓሊሑ። ኣብቲ ወሽመጥ ኣልማሚ ደብዳብ ዘካይድ ዘሎ ሰራዊት እስራኤል ብዘመሓላለፎ ተኸታታሊ ትእዛዛት ልዕሊ 2 ሚልዮን ፍልስጤማውያን ከም እተመዛበሉ እዩ ዝጥቀስ ዘሎ። ትእዛዝ ሰራዊት እስራኤል ካብ ዕለት ናብ ዕለት ዝቀያየር ብምዃኑ በርጌስ ፍልስጤማውያን ካብን ናብን ኣብ ዝጉዕዝሉ ኣደዳ ደብዳብ ይኾኑ ከም ዘለዉ እዩ ጸብጻባት ዘነጽሩ። በቲ ደብዳብ ልዕሊ 77 ሚእታዊት ካብቲ ወሽመጥ ድሕነት በርጌስ ክረጋገጸሉ ከም ዘይክእል እዩ ውድብ ሕቡራት ሃገራት ዝገልጽ። ወሽመጥ ጋዛ ኣስታት 41 ኪሎ ሜትር ንውሓትን 10 ኪሎ ሜትር ጎድንን ክህልዎ እንከሎ፣ ብሓደ ወገኑ ማእከላይ ባሕሪ፣ በቲ ሓደ ድማ ምስ እስራኤልን ግብጽን ይዳወብ። ኣብዚ እዋን እዚ ድማ እስራኤል ንኹሉ ናይ ባሕሪ፣ ኣየርን መሬትን ኣፍ ደገታት ወሽመጥ ረጊጣቶ ከም ዘላ እዩ ዝፍለጥ። ኣሃዱታት ጸጥታ ቱርኪ ብ21 ግንቦት ብዘካየድዎ ስርሒት ልዕሊ 30 ጥርጡራት ኣባላት ሽበራውያን ጉጅለታት ኣብ ትሕቲ ቀይዲ ከም ዝኣተዉ ተሓቢሩ። እቶም ጥርጡራት ኣብ ትሽዓተ ዞባታት ብዝተኻየደ ስርሒት ኣብ ትሕቲ ቁጽጽር ከም ዝወዓሉ ሰብ መዚ ቱርኪ ገሊጾም። እቶም ዝተኣስሩ ፕሮፓጋንዳ ምንዛሕን ኣዕናዊ ንጥፈታት ኣብ ምትግባርን ተዋፊሮም ከም ዝጸንሑ ፖሊስ ቱርኪ ኣፍሊጡ። ኣብ ዝሓለፈ ክልተ ኣዋርሕ ኣሃዱታት ጸጥታ ቱርኪ ምስ ትካል ስለያ እስራኤልን ምስ ሰልፊ ሰራሕተኛታት ኩርዲስታን ማለት PKKን ብምትእስሳር ከም ዝነበሮም ንዝገለጾም ሓያሎ ሰባት ኣብ ትሕቲ ቀይዲ ከም ዘእተዋ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። መራሕቲ ህዝባዊት ሪፓብሊክ ቻይናን ሪፓብሊክ ህንድን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ዞባ ጋሽ ባርካ ብምኽንያት በዓል ናጽነት ያታዊ ስነ ጥበባዊ ውድድራት ብደረጃ ምምሕዳራት ከባቢ ተኻይዱ። ብምኽንያት በዓል ናጽነት ኣብ ከተማ መንደፈራ ዓቢ ባህላዊ ምርኢት ማለት ኮንሰርት ቀሪቡ። ሰራዊት ፌደሬሽን ሩስያ ተጻብኦታት ሃገራት ምዕራብ ንምምካት ዝዓለመ ልምምድ ጀሚሩ። ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ዝምድነአን ንምዕባል ክጽዕራ ተሰማሚዐን። ቁጠባ ቻይና ኣብ ቀዳማይ ርብዒ 2024 ብ5.6 ሚእታዊት ከም ዝዓበየ ተገሊጹ። እምበኣር ከዘኸርኩም ተዓዘብትን ሎም ረቡዕ 22 ግንቦት ፍርቂ መዓልቲ በረቓን ዝተዳለወ ዜና መሰናዶ ብተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።